ኣሰላሙ ዓለይኩም ወረሕመቱላሂ ወበረካቱ። ንቕፅል ኣለና ኣብ ብዛዕባ እቲ ከመይ ጌርና ከም ንፅሕፍ ቃላት ዓለቂን፣ ዓለቂን፣ ዓመዲን፣ ዕነበን። እናሀለ ዓለቂን፣ ዓመዲን፣ ዒነበን። ሕጂ ንፅሓፎ፣ በበይኑ ንፅሓፎ፣ ዳሕራይ ብሓደ ኣልጊብና ክንፅሕፎ። ዓ ንበይና፣ እዚኣ ዓይን እያ ንበይና። ዓ፣ ዳሕራይ ላም፣ ላም፣ ቃፍ፣ ዓይን ድማ ኣብዚ ዓ፣ እዚኣ ሚም፣ እዚኣ ዳል። ዓለቂን፣ ዓመዲን፣ ኣብዚ ኸ ዒነበን። ዒ፣ ኑን እናሃለ ዒና፣ ባእ፣ ዒነበን። ዒነበን። ሕጂ በብሓደ፣ በበይኑ ፅሒፍናዮ፣ ሕጂ ብሓደ ከነልግቦ። እቲ ሩል እንታይ እዩ ዝብል? እቲ ሕጊ እንታይ እዩ ዝብል? እቲአን ሽዱሽተ ሕሩፍ የለዋን ኣብዚ። ካብ ዘየለዋ ናይ ግድን ክለግብ ኣሎ ኩሉ። ዓ፣ ዓ፣ ላም ምስ ዓይን ክለግብ እዩ፣ ምስ ቃፍ ድማ ክለግብ እዩ። ላኑ የለን፣ እቲ ሽዱሽተ ሕሩፍ ስለ ዘየለ ናይ ግድን እቲ ቃላት ኩሉ ክለግብ ኣሎ። ዓለቂን። በበይኑ ንፅሕፎ ምኽንያት የለን ኣብዚ። ዓለቂን። ሕጂ ዓመዲን ከምኡ ድማ ዓ፣ ሚም እናሃለ ብደይ እግሪ ሕጂ ዳል ምስ ዳል፣ ምስ ዳል ሕጂ ለጊቡ። ንምንታይ ምስ ዳል ለጊቡ? ለኣኑ ብየማን ስለ ዝመፀ፣ እቲ ሚም ብየማን ናይ ዳል ስለ ዝመፀ ለጊቡ እምበር በዚ ተዝመፅእ ኣይምለገበን ነይሩ። ብየማን ስለ ዝመፀ ዓመዲን። ከምኡ ድማ ዒነበን። ዓይን ምስ መን ለግብ ኣሎ? ምስ ኑን፣ ምስ ባእ። ኑን እናሃለ፣ ባእ ድማ እናሃለ ኣብዚ። ከምኣ ድማ ሕጂ ኣብዚ ቀበረቱን፣ ፈዓለ፣ ቀተረቱን፣ ቁቲለ፣ ቀደረ፣ ቁሪአ። ሕጂ እናሃለ ቀበረቱን፣ ቀበረቱን ክንደይ ሓርፍ እየን? ቐ፣ ቐ፣ ገይን፣ ባእ፣ ቐ፣ በ፣ ራ፣ ቱን። ኣርባዕተ ሓርፍ። ከምኣ ድማ ኣብዚ ፈዓለ ክንደይ ሓርፍ? ፈ፣ ዓ፣ ላ፣ ሰለስተ። ሓደ፣ ክልተ፣ ሰለስተ። ኣብዚ ኸ ቁቲለ። ቁ፣ ቲ፣ ላ፣ ሰለስተ ሓርፍ። ሕጂ ንፅሓፈን በበይነን። ቀበረቱን። እናሃለ ገይን ኩሉ ሻዕ ንበይኑ እንተ ደኣ ክፅሕፎ ኮይነ ከምቲ ናይ ኣልፍ ባታ ናቱ እግሪ ኣለዎ ብታሕቲ። ቐ፣ ቐ፣ ባእ ድማ እናሃለ ባእ ኩሉ ሻዕ ርእስን መጀመርያን መጨረሽታን ሓደ እቲ እንታይ ሽሙ? እቲ ሕንፃፅ፣ ሕንፃፅ እንተገይረ ብሓደ ክመፅእ፣ ዳሕራይ ኣብ ማእኸል ባእ ነዊሕ እዩ፣ በዚ ንውሕ ዝበለ እዩ። ከምዚ ገይረ ይኣስሮ። ባእ። ራእ ድማ እናሃለ ራእ። ራእ በብዓይነት ኣፀሓሕፋ ኣለዎ፣ ግን እንሲ ማለት ብከምዚ፣ መብዛሕትኡ ብከምዚ እዩ ዝመፅእ። ታእ፣ ታእ መርቡጣ። ናህለ ሕጂ እዚ ተንዊን ኣብቲ ናይ ቁርኣን ተንዊን እዩ። ከመይ ጌርና ንሪኦ ኣለና? ኣብዚ ዋው መስል፣ በዚ ድማ ብልዕሊ፣ ብልዕሊ ቱን። ኣብዚ ኸ ፋእ፣ ፋእ ድማ ከም ዝብልዎ እቲኦም ናይ ሉቓ ዓረብያ ኣፀሓሕፋ ዘምህሩ ይብሉ፣ ፋእ በዚ እንተርኢናዮ ነዊሕ እዩ፣ ከም ባእ ማለት እዩ። በዚ ሕንፃፅ ኣሎ፣ ነዊሕ እዩ በዚ። እቲ ካልእ ሓደ እዩ፣ ከም ቃፍ እዩ ዝመስል፣ በስ እዚ ነጥቢ ሓደ ኣለዎ፣ እዚ ግን ነዊሕ እዩ። እዚ ንውሕ ኢሉ ከምዚ ይዕፀፍ። ፋእ። ቃፍ የብሉን። ፋእ እናሃለ ፋእ፣ ዓይን፣ ፋዓ፣ ላም እናሃለ ላም። ፈዓለ። ናብ ቃፍ ንምፃእ ሕጂ። እናሃለ ረኣይዎ ቃፍ። ቃፍ እዚ ናቱ ከም ኑን እዩ፣ ሓፂር እዩ። ብዙሕ ኣይሃበን፣ ቦታ ኣይሃበን፣ ነዊሕ ኣይኮነን። እናሃለ ከም ኑን። እዚ ሕጂ እቲ ደቂቕ ኣፀሓሕፋ ዘምህሩ ሰባት እዮም እምበር፣ ኣነ ንባዕለይ ፋእን ቃፍን ክፅሕፎ ከለኹ ብጀካ እዚ ነጥቢ ካልእ ኣይስተባህለሉን እየ። ግን ንሶም ዝብልዎ እዚ ንውሕ ዝበለ እዩ፣ ሕፅር ዝበለ እዩ። ቁ፣ ታእ። ሕጂ ታእ ድማ ከም ታእ ከም ባእ እያ። በዚ ርእስን በዚ ርእስን ሓደ ነዊሕ፣ እዚ ማእኸል። እቲ ፍልልይ እንታይ? ክልተ ዶት ኣለዎ፣ ክልተ ነጥቢ ኣለዎ። ቁቲላ። ላም ኩሉ ሻዕ ሓደ ዓይነት። ቁቲላ፣ ቁቲላ። ሕጂ ቀበራ ከምዚ ዝነበረት ቀበረቱን ብሓደ ሰረን ወይ ድማ ብሓደ ፀሓፈን እንተ ደኣ ተባሂለ ከመይ ገይረ ክሓስብ እየ? ቀዳማይ ገይን ባእ፣ ገይንን ባእ ካብቲኦም ሕሩፍ ናይ ሽዱሽተ ስለ ዘይኮና ኢሚድየትሊ ክኣስረን እየ። እግሪ ናይ ገይን ክኸይድ እየ፣ በዚ ታሕቲ ዘሎ እግሪ። ከመይ ክኸውን መፂኡ እቲ ገይን? ከምዚ ኸ እንሀለ፣ ገይን እንሀለ፣ ዳሕራይ ባእ፣ እዚኣ ባእ እያ። ጀስት ከምዚ ገይረ ይኣስራ ኣለኹ። ባእ፣ ባእ፣ እዚኣ ባእ፣ ኸ ባእ፣ እዚኣ ባእ እንሀለ፣ እዚኣ ባእ ኣንኢሰያ ኣለኹ። ባእ ከምዚ ገይረ ኣለኹ። ከምዚ ኣብዚ ሕጂ ኣንኢሰያ ኣለኹ፣ ባላ ንቦታ ስለ ዘየለ። ከምዚ ንበይና ከምዚ ገይረ ይፀሓፍኩን፣ ከምዚ ገይረ ይፀሓፍኩን። እንታይ ደኣ ንእሽትለይ ኸ ባእ። ዳሕራይ ራእ ኸ፣ ራእ እንታይ እቲ ሕጊ ናይ ራእ? ራእ እንተ ደኣ ቅድሚኣ ወይ ብየማን ሓርፍ መፂኡ ይለግብ እዩ ምስኣ፣ which is ባእ ብየማን መፂኡ ስለ ዘሎ ክለግብ እዩ ምስ ራእ። ብፀጋም ዝመፅእ ኸ ኣይለግብን እዩ፣ which is ታእ መርቡጣ። ታእ መርቡጣ ኣይለግብን እዩ፣ ሕጂ ንበይኑ ክመፅእ ኣለዎ። ሕጂ ራእ ከምዚ ገይረ ታእ መርቡጣ ኣብዚ ተፅሕፍ እንታይ ምበልኩ ነይረ? ማዕና ይህብን። እንታይ እዚ? ከምዚ ዓይነት ሓርፍ የለን ኣብ ሉቓ ዓረብያ። ሕጂ ራእ ኣይኮነን እዚ፣ ሃ ኣይኮነን፣ እንታይ ደኣ ፍሉጥ ኣይኮነን። That's why እቲ ራእ ኣይለግብን እዩ። ብፀጋም ዝኾነ ሓርፍ ኣይለግብን እዩ፣ ብየማን ግን ይለግብ እዩ። ቀበረት። ኣብዚ ኸ ፈዓላ ሕጂ ንኺድ። ፋ ዓ ላ። ፈዓላ። ፋ ምስ ዓይን ምስ ላም ኩሉ ሰለስቲኡ ለጊቡ፣ ለኣኑ እቲአን ሽዱሽተ ሕሩፍ የለዋን ኣብዚ። ኣብዚ ኸ ከምኡ ድማ ቁቲላ ካብቲአን ሽዱሽተ ኣይኮናን። ሽዱሽተ ካብ ዘይኮና ናይ ግድን ኩለን ክለግብ ኣሎ። ቁ ቲ ላ። ቁቲላ። ቁቲላ። ኩሉ ሻዕ ክፅሕፍ እንከለኹ እቲ ናይ ሩል ናይ ሽዱሽተ ሓርፍ ክርኢ ኣለኒ። ኣሎ ዶ እቲ ሓርፍ? እንተዘየለ ኩሉ ክለግብ እዩ። እንተሎ ግን እቲ ሩል ናቱ እንታይ? ብየማን ይለግብ፣ ብፀጋም ኣይለግብን። ቀተረቱን ሕጂ ቃ፣ ቀተረቱን ነዚኣ ኢና ሕጂ ንገብር ዘለና። ቃ ሓደ ሓርፍ፣ ታእ ካልኣይ፣ ራእ ሳልሳይ፣ ቱን ራብዓይ። ቀተረቱን። ሕጂ ቱን ናይ ኑን ድምፂ ሰምዕ ኣለኹ። ኣርባዕተ ጥራይ ንምንታይ ይፅሕፍ ኣለኹ? ይስማዕ እምበር ኣይፀሓፍን እዩ። ካብ ዘይተፃሓፈ ከም ነምበር ኣየውርደን እዩ፣ ከም ሓርፍ ኣየውርደን እዩ። ቀተረቱን ይስማዕ እዩ ዘሎ እምበር ኣይፀሓፍን እዩ ዘሎ። ቀተረቱን። ኣብዚ ኸ ቃ ዳ ራ ሰለስተ፣ ቀደራ፣ ቀደራ። ሕጂ ቃ ዳ ራ ንክጅምር ኢለ እየ ዝብል ዘለኹ እምበር እንተ ደኣ ቀደራ ምዃኑ ክፈልጥ ኮይነ ቃ ኢለ ጠጠው ክብል የብለይን። ቃ ዳ ራ ኢለ ጠጠው ክብል የብለይን። ለኣኑ ንቆልዑት ንናእሽቱ ንክትምህር ቃ ዳ ራ ገለ ኢልካ እምበር ዋንስ ምስ ፈለጥክዎ እቲ ቃ ንባዕሉ፣ እቲ ዳ ንባዕሉ፣ ዳ ግዜ ኣለዎ ቀልጢፉ ክኸይድ። ቃ ፈትሓ ዳ ፈትሓ ራ ፈትሓ ኮነ ቀደራ ክብል ኣለኒ ቀልጢፈ እምበር ቃ ዳ እንተ ኢለ ኣለፍ ውስኽ ኣለኹ ማለት እዩ። ቃ ነዊሕ ይገብሮ ኣለኹ። ሕጂ ንክበርህ ኢለ እየ ዝብል ዘለኹ እምበር እንተ ደኣ ዋንስ ምስ ፈለጥክዎ ካላስ ቀደራ። ቁሪኣ፣ ቁ ሪ ኣ። ሕጂ እዚ ከስራ ኣሎ ራእ። ሕጂ እዚ ያ ኣይኮነን፣ ያ ኣይኮነን፣ ኣለፍ ድማ ኣይኮነን። ኣስተባህሉ። እንታይ ደኣ እቲ ሃምዛ ኣብ ቼር፣ ኣብ ልዕሊ ቼር ናይ ወይ ኣብ ልዕሊ ሴድያ ናይ ያእ መፂኣ ኣላ። ቁሪኣ። ሃምዛ እያ ሕጂ ዘንብባ ዘለኹ። ቁሪኣ፣ ኣ እብል ኣለኹ። ነዚኣ ሃምዛ እየ ዝጠቅስ ዘለኹ። እዚኣ ያእ በስ ንምንታይ መፂኣ? ለኣኑ ኣብ ልዕሊ ያእ፣ ኣብ ቼር ናይ ያእ ትመፅእ። እዚ ናይ ሃምዛ ድሩስ ድማ ዳሕራይ ክንኣትዎ ኢና እንሻላ። ቁሪኣ። ሕጂ ንኺድ ኣብዚ ቃፍ። ቃፍ ከመይ ይፅሓፍ? ቃፍ ኢልና ኩሉ ሻዕ ከም ኑን መሳሊ፣ እቲ ቅርፂ ናቱ ኑን ኢልና ከምዚ ዝመፅእ ምሽ ኢና፣ ኑን ከምዚ ከም ኑን እዩ። በዚ ፀቢብ እዩ እዚ ናቱ፣ እዚ ወገን እዚ። ሕጂ በዚ ከምዚ ኢና ንገብሮ ዘለና። በስ ኑን እዩ ዝመስል። በስ ቃፍ ኑን መስል፣ ላኪን ኑን ኣብቲ ቅርፂ ኑን እዩ ዝመስል፣ ላኪን ርእሱ ፋእ ዝመስል። ቃፍ፣ ቃ፣ ታእ ኸ? ታእ ወባእ ኩለን ሓደ ቅርፂ እየን። ወፋእ በቲ ምንዋሕ ማለት እዩ ኣነ ዝዛረብ ዘለኹ፣ በቲ ናይ ታእ። ሕጂ ንውሰድ፣ እዚ ርእሲ ናይ ታእ፣ እዚ ርእሲ መጨረሻ ታእ። ቀተራ፣ ቀተራ፣ ቀተረቱን፣ ቀተረቱን። እዚ ሕጂ ክልተ እንታይ ሽሙ? ክልተ ተንዊን እዩ። ክልተ እንታይ ሽሙ? ክልተ ደማ። ቀተረቱን። ኣብዚ ኸ? ቀደራ። ቃፍ ድማ ከምኡ። ቀደራ። ኣብዚ ኸ? ቁሪኣ። ቁሪኣ፣ ሶሪ፣ ቁሪኣ። ሕጂ ብሓደ ንፅሓፈን፣ በበይኑ ተፃሒፉ ምሽ? ቀተረቱን፣ ቀደራ፣ ቁሪኣ። እናሃለ ሕጂ እንታይ ኢና ንገብር ዘለና? ቀተረቱን፣ ቃፍ፣ እናሃለ እዚኣ ቃፍ እያ፣ ብሓደ ቃፍ። ሕጂ ምስ ታእ ክፅሕፋ እያ። ካብዚ ክሳብ ኣብዚ ቃፍ እያ። ታእ ኸ ቦታ ኣሕፅር ኣቢለ እየ ዝፅሕፋ ዘለኹ። ታእ ሕጂ እዚኣ፣ እዚኣ እያ ታእ ቦታ። ታእ እዚኣ ቦታ ከምዚ፣ የስ፣ ከምዚ ንእሽትለይ ምስ ቃፍ ከምዚ ገይረ ቃታ፣ ዳሕራይ ራእ በዚ የምፅኣ ኣለኹ። ቀተራ። እናሃለ ራእ፣ እናሃለ እዚኣ ራእ። ቀተራ፣ ቀተረቱን፣ ቀተረቱን። ሕጂ ራእ ኣብ ገሊኡ እንተስተባሂልና ከምዚ ገይሮም ትኽ የብልዎ። ኣብ ገሊኡ ከምዚ ገይሮም ከምዚ የብልዎ። ከምዚ ንእሽትለይ ዳል ትመስል ግን ከምዚኣ። ብዘይገድስ በዚ ድዩ በቲ፣ ኩሉ ከይድ እዩ። ቀተረቱን፣ ቀተራ። እቲ ምንዋሕ ናይ ራእ፣ ምንዋሕ ናይ ራእ ከምዚ ድዩ ወላ ከምዚ ትኽ ኣቢልካ ድዩ፣ ኩሉ ከይድ እዩ። በስ ቱ ማች ክሓፅር የብሉን ንዳል ከይመስል። እዚ ዳል እዩ። እቲ እግሪ ናይ ራእሲ ክሓፅር የብሉን። ሽወየ ከምዚ እንተኮይኑ ፅቡቅ ከማን፣ ለኣኑ ንዳል ከይጥዕም፣ ከም ዳል ከይመስል ሽወይ። ሕጂ ቀደራ ድማ ቃፍ እናሃለ ቃፍ፣ ቃፍ ምስ መን ይለግብ ኣሎ ሕጂ? ቃፍ ወራእ። እቲ ሕጊ እንታይ እዩ ዝብል? ዳል ካብቲኦም ሽዱሽተ ሕሩፍ እዩ። ዳል እንተ ደኣ ሽዱሽተ ሕሩፍ ኮይኑ ኢልና ብየማን እንተ ደኣ መፂኡ እቲ ሓርፍ ይለግብ እዩ፣ ምስ which is ቃፍ ብየማን ይመፅእ ኣሎ። ብፀጋም ዝመፅእ ሓርፍ ግን ኣይለግብን እዩ። እንታይ ይመፅእ ኣሎ? ራእ። ራእ ኣይለግብን እዩ ምስ። ሕጂ ንበይኑ መፂኡ ኣይለገበን። ከምዚ እንተ ደኣ ፅሕፎ ኮይነ ቃዳ፣ ቃፍ ዳል፣ ዳሕራይ ራእ ምስኡ ኣልጊበ ኣይፈልጥን እየ። እዚ ዳል ድዩ እንታይ እዚ? ላም ድዩ? ኣይፍለጥን እዩ። ኣይለግብን እዩ ምስ ዳል። ዳልን ራንን ኣይለግብን እዩ ብሓደ። ቀደራ። ሕጂ ቀደራ ኣብዚ ኣይለገበን ኣሎ ከይመስለኩም፣ ስፔስ ኣሎ ወይ ፈራቕ ኣሎ፣ ኣይለገበን። ቀደራ። ተለጊቡ ግን ኣይንበብን እዩ። ቁሪኣ ኸ? ቃፍ ናለ ቃፍ ሕጂ መፂኡ ራእ ሕጂ ኣሎ። እቲ ካብቲኦም ሽዱሽተ ሕሩፍ፣ ካብቲኦም ሽዱሽተ ሕሩፍ ራእ መፂኡ። ራእ ሕጂ ብየማኑ ቃፍ ኣሎ፣ ብፀጋም ናቱ ሃምዛ ኣሎ፣ ብልዕሊ ያእ ዝመፀት ሃምዛ። እቲ ሕጊ እንታይ እዩ ዝብለኒ? ብየማን ዝመፅእ ተቐበሎ። ኣህላ ወሳህላ። ተቐቢልዎ ራ ሓዚልዎ ምስኡ። ብፀጋም ዝመፅእ ግን ቦታ የለን። ሶሪ፣ ቃፍ ቅድሚኡ ቃፍ ስለ ዝመፀ እቲ ዝነበረ ቦታ ንቃፍ ስለ ዝሃብናዮ ክንቅበለካ ኣይንኽእልን ኢሉኒ። ንበይነይ ኮፍ ኢለ ሰፊረ ኣለኹ። ኦኬ፣ قسم፣ كبد፣ كتب፣ كسب፣ كفر፣ كفوا። ሕጂ ብዛዕባ እዚአን እየን። قسم፣ ቃፍ ቃ፣ ሲን ሰ፣ ሙን ክልተ ድማ ሙን እንሀለ قسم። ኣብዚ ኸ كبد፣ ከ በ ድን። ድሕራይ ኣብዚ ኸ كتب፣ ኩ ሓፃር ኩ፣ ኩ ኣይኮነትን። ኩ ነዋሕ እንተትኸውን ኮይና ዋው ክመፅእ እዩ። كتب ኣይኮነን፣ كتب ጥራይ ሓፃር ኩ ቱ ቡን፣ كتب፣ كتب፣ كتب ኣይኮነትን። ዝኾነት ሓርፍ ካብዚአን ካፍ ኮይኑ ወይ ታእ ኮይኑ ወይ ባእ እንተ ደኣ ኣንዊሕናዮ ናይ ግድን ዝኾነ ደማ እንተ ደኣ ኣንዊሕናያ ወይ ፀሚቕናያ እንታይ ዝውለድ ካብኣ? ዋው ክውለድ እዩ። ኩ እንተ ኢለ ዋው ይመፅእ ኣሎ። ቱ እንተ ኢለ ዋው ይመፅእ ኣሎ። ቡ እንተ ኢለ ዋው ይመፅእ ኣሎ። እንታይ ደኣ እቲ ግዜ እቲ ምሕፃር ናይ ሓርፍ ግዜኡ ንፍለጦ። ኩ ሓፃር ካፍ እያ። ኩ ነዋሕ ካፍ እያ፣ which is ዋው ኣለዋ። እዚኣ ኩ ቱ ቡን፣ كتب፣ كتب። ሕጂ እዚ ንኺድ በበይነን ንፅሓፈን قسم ከም ዘሎ ንሱ ዝፀሓፎ። ቃፍ ኢልና ኩሉ ሻዕ ከም ፋእ ትመስል ብርእሳ ኣብዚ ርእሲ ናታ እንተ እቲ ፍልልይ እንታይ? ፋእ ሓደ ሓርፊ፣ ቃፍ ክልተ ሓርፊ። ኣብዚ ኣብ ርእሲ እንተ ደኣ መፂና ከም ፋእ ትመስል፣ በስ ክልተ ነጥቢ ኣለዋ። ኣብ ታሕቲ እንተ ደኣ መፂና ግን ኑን እያ ትመስል። ኑን ትመስል ንምንታይ? እዚ ቦታ ሓፂር እዩ። ቃፍ ሓፂር እዩ፣ ነዊሕ ኣይኮነን። ከምዚ ንውሕ ዝበለ ኣይኮነን። እዚ ነዊሕ ዝበለ ባእ እዩ። ምስኡ ዝመፅእ ድማ እንታይ? ፋእ፣ ፋእ ከምዚ ንውሕ ዝበለ። ቃፍ ግን ከም ኑን ዓይነት ሕፅር ዝበለ በስ ኣብ ርእሱ ቃፍ ቃ። ሕጂ ሲን ንኺድ። ሲን፣ ሲን ሰለስተ ስኒ ኣለዎ ኢልና። እነለ ሓደ ስኒ እንሀለ ኣብዚ ኣሎ፣ ካልኣይ ኣብዚ ኣሎ፣ ሳልሳይ ኣብዚ ኣሎ። እንታይ ኢና ንገብሮ ዘለና? ንለጋግቦ ኣለና። ሲን፣ ሲን ዳሕራይ በዚ ከም ኑን ዓይነት ዕፅፍ ኣሎ። ሰ፣ ቃሰ። ሚም ከ? ሚም ንበይኑ ክፀሓፍ እንከሎ ብከምዚ ይፀሓፍ፣ እግሪ ኣለዎ። እንሀለ እዚ ሚም قسم፣ قسم። ካፍ ከ? ካፍ ኢልና እንተ ደኣ ንበይኑ ክፀሓፍ ኮይኑ ወይ ድማ መጀመርያ እንተ ደኣ መፂኡ ቅርፂ ናይ ላም ኣብ ማእኸሉ ሃምዛ ከምዚ እዚ ቅርፂ ካፍ፣ እዚ እቲ ቅርፂ ኣብ መጀመርያ ኣብ መጨረሽታን ንበይኑ ክፀሓፍ እንከሎ ከምዚ ዝፀሓፍ። ባእ እንሀለ፣ ባእ ነዊሕ እያ፣ ማእኸል ናታ طويلة شوية عريضة። ዳሕራይ ብከምዚ በዚ ልግብ፣ በዚ ድማ ከምኡ ባእ። ዳል ከ እንሀለ እዝን እዝን ሓደ እዩ፣ the same። ሕጂ ብከምዚ ድን ካፍ ከምታ ዝበልናያ እንደገና ንደግማ ኣለና ማለት እዩ። ካፍ እዚኣ ካ ነይራ፣ እዚኣ ኩ። ታእ ኸ? ታእ ከም ባእ እያ። በዚ ነዊሕ እዩ፣ እዚ ንውሕ ዝበለ እዩ፣ ካብ ኑን ይነውሕ። ታእ እንሀለ በዚ ከምዚ፣ በዚ ድማ ከምዚ። እቲ ነጥቢ፣ እቲ ዶት ወይ ነጥቢ ጥራይ ዘይኮነስ እቲ ኣፀሓሕፋ፣ እቲ ምንዋሕን ምሕፃርን ከማን ይፈላለ ማለት እዩ። እንሀለ ባእ ድማ፣ እንሀለ ባእ ምስ ታእ ሓደ እዩ ዝመሳሰል፣ በስ እቲ ዶት ይፈላለ፣ እቲ ድምፂ ድማ ይፈላለ። ታእ እዚኣ ባእ ኣፀሓሕፋ ግን ቅርፂ ናተን ሓደ እዩ። እቲ ፍልልይ ናተን ነጥቢ ጥራይ። ግን كتب። ሕጂ قسم፣ قسم በበይነን ፅሒፍናዮ ነርና፣ ብሓደ ንግበር። ቀዳማይ ነገር قسم ኣሎ ዶ ካብቲኦም ሽዱሽተ ሕሩፍ እቲኦም ኩሉ ሻዕ ዘስግኣና ወይ ንሓስበለን ዘለና? የለዋን። ካብ ዘየለዋ immediately ክኣስረን ኣለኒ እዚአን ሰለስተ። ክኣስረን ማለት ብሓደ ከዓ ከምፀአን ኣለኒ። ቃፍ፣ ሲን እናሃለ ሰለስተ ስኒ ናቱ፣ ሓደ፣ ክልተ፣ ሰለስተ፣ ቃፍ ክልተ ነጥቢ ናቱ፣ ዳሕራይ እናሃለ ሚም ኣብ መጨረሽታ ስለ ዝመፀ ግን ከም ዘሎ ክወርድ እዩ ብእግሩ ማለት። እዚ እቲ እግሪ ናቱ ማለት እዩ። ቀሰሙን ኣብ መጨረሽታ ስለ ዝመፀ፣ ማእኸል ተዝመፅእ ግን እዚ መልገስክዎ ነይሩ። ኣብ ማእኸል ተዝመፅእ እዚ ምኸደ ነይሩ፣ እዚ ታሕቲ ዘሎ። ቀሰሙን እናሃለ ከበድከ። ሕጂ ካፍ ኢልና ንበይና ክትፀሓፍ እንከላ ከምዚ ወይ ኣብ መጨረሽታ፣ ኣብ መጀመርያ ኸ? ኣብ መጀመርያ ከምዚ ትወርድን እያ። ከምዚኣ ትፀሓፍ ካፍ ኣብ መጀመርያን ኣብ ማእኸልን ሓደ እቲ ቅርፂ ከምዚ። እዚ እቲ ቅርፂ ናታ ኣብ መጀመርያ እንተ ደኣ መፅያ ካፍ ብከምዚ፣ ኣብ ማእኸል እንተ መፅያ ድማ ከምዚ። ኣብ መጨረሽታ እያ ከምዚ ትመፅእ። ካ ዳሕራይ እናሃለ ባእ፣ ባእ እናሃለት ባእ። ሕጂ ባእ ሕጂ ንበይና ክትፀሓፍ እንከላ የንውሓ ነይረ ኣብዚ ወይ ኣብ መጀመርያ። ኣብ ማእኸል ክትመፅእ እንከላ ግን ቦታ የብለይን ከምዚ ከንውሓ፣ ነዊሕ ክፅሕፋ። እንታይ ደኣ ጀስት ነጥብን ሕፅር ኣቢለ ዝፅሕፋ ዘለኹ። ከበዲን። ሕጂ ቦታ ናይ ባእ ረኣዩ። ንእሽተለይ ቦታ የለን፣ ከምዚ ነዊሕ ዓይነት ሕንፃፅ የለን። ለኣኑ ኣብ ውሽጢ ቃል ትመፅላ የለን። ብኣ ክጅምር እንተ ደኣ ኮይነ ወይ መጨረሽታ ክትመፅእ እንከላ ዝፅሕፋ ከምዚ ከም ድላይ ኣንዊሐ ዝፅሕፋ። ከበዲን። ኩቱብ ሕጂ ረኣዩ። ካፍ። እዚኣ ካፍ እያ መጀመርያ። እዚኣ ካፍ እያ። ኣብ መጀመርያ ኢልና ኩሉ ሻዕ ከምዚኣ ትፅሓፍ። ኩ ዳሕራይ ታእ ረኣዩ። ቦታ ናይ ታእ ረኣዩ። ክንዲ ምንታይ ንእሽተለይ ታእ ፅሕፍ ኣለኹ። ጀስት ታእ፣ ታእ እናሃለት እዚኣ ቦታ ናይ ታእ። ቱ። ባእ ኸ ሕጂ ባእ ኣብ መጨረሽታ ስለ ዝመፀት ሕጂ ከንውሓ እየ። ከምቲ ብዝፅሕፋ ዝነበርኩ ክፅሕፋ እየ። ቦታ ኣለኒ ንዓ ማለት እዩ። ሕጂ እናሃለ ነዋሕ እዚኣ ነዋሕ። ኩቱቡን ቦታ ስለ ዘሎ ኩቱቡን። ከሰበ ሕጂ ንኺድ። ከሰበ፣ ከፈረ፣ ኩፍወን ኢልና። ከሰበ ከሲቡ፣ ከፈረ ማለት ዓፂዎ ነቲ ኢማን ሸፊንዎ፣ ከፈረ ወይ ነፂግዎ ማለት እዩ። ከፈረ፣ ከፈረ፣ ኩፍወን ተመሳሳሊ ወይ ዝመስል። ከሰበ ሕጂ እናሃለ ካ መጀመርያ ስለ ዝመፀት ብከምዚ ፅሒፍዋ፣ ግን ሕጂ ንበይና ዝፅሕፋ ኣሎ ንሱ። ንበይና ስለ ዝፀሓፋ ብከምዚ ዝፅሕፋ ኣሎ። ከ ሰ በ፣ ከ ፈ ረ፣ ንበይና ትፀሓፍ ስለ ዘላ እያ ከም ፊደል ማለት ካፍ። ግን እንተ ደኣ ምስ ሓርፍ ከልግባ እንተ ደኣ ኮይነ ኣብ መጀመርያ ድማ እንተመፅያ ከምዚ ክፅሕፋ እየ። ኩ ፉ ወን። ሕጂ በብሓደ እንተ ደኣ ክፅሕፍ ኮይነ ብዘሎ በቲ ፊደል ናታ ካብ ብከምዚኣ ትፅሓፍ። ላም ትመስል ኣብ ማእኸል ሃምዛ ቅርፂ ናይ ካፍ ንበይና ክትመፅእ እንከላ። ሲን ሰለስተ ስኒ ናታ ዳሕራይ ሰ ከሰ። ባእ ድማ ከም ዝበልናዮ ነዊሕ በዚ በዝን በዝን ዳሕራይ ከሰበ። ካፍ ነፍሰ ሺ ንበይና ክትመፅእ እንከላ። ከ ፋእ፣ ፋእ እናሃለ ከም ቃፍ ርእሳ ከም ቃፍ ትመስል፣ እቲ ካልእ ግን ከም ባእ ዓይነት ንውሕ ዝበለ። ካፋ ራእ እናሃለ ካፍ ድማ እናሃለ ካፍ ኩ ፋእ ዋው ወን ኩፎን። ሕጂ ብሓደ ክፅሕፎ እንተ ደኣ ኮይነ እናሃለ ካፍ ከም ዝፀሓፍ ነይራ፣ ግን መጀመርያ ስለ ዝኾነት ኣብ ሓርፍ ወይ ድማ ክትለግብ ኣለዋ። ከምዚ ክፅሕፋ ካፍ፣ እዚ ካፍ እዩ። ሲን እናሃለ ኣብዚ ሕጂ ሓደ ክልተ ሰለስተ ሲን ካሳ። ሕጂ ሲን ተወዲኡ ባእ ካብዚ ጅመር ኣሎ። ካብዚ ክሳብ ኣብዚ ባእ ከሰበ። ከምኡ ድማ ከፈረ ካፍ፣ እዚኣ ካፍ ካ ዳሕራይ ፋእ፣ እዚኣ ፋእ ፋ፣ እዚኣ ራእ ድማ እናሃለ ከፈረ፣ ከፈረ። ኣብዚ ኸ ኩፍወን ካፍ ዳሕራይ ፋእ፣ ዳሕራይ ፋእ ምስ ኣብ ሕጂ ዋው መፂኡ። ዋው ክልተ ሓርፍ ኣሎ ምስ ብየማኑ ፋእ መፂኡ ብፀጋሙ ኣልፍ መፂኡ። እቲ ሕጊ እንታይ እዩ? ብየማን ዝመፅእ ኣህለ ወሳህላ ንቅበሎ ነእትዎ ገዛ። ኻላስ ብፀጋም ዝመፅእ ቦታኻ ተተሒዙ፣ ብካልእ ብፋእ ተተሒዙ ቦታ የለን። ንበይንኻ ጠጠው በል፣ ኣይትለግብን ኢኻ፣ ኣይትኣትን ኢኻ። ሃከዛ ኩፍወን። ሉበዳ፣ ሉመዘትን፣ ለሃብን፣ መሰድን፣ ነኺረትን፣ ወጀዳ። ከምኡ ድማ ሉበዳ ሕጂ እንሀለ ሉበደን፣ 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 ሉመዘትን፣ ለሃብን፣ ለሃብን። እንሀለ ሉ፣ ላም፣ ሉ። ዳሕራይ ባእ ኢልና ንውሕ ዝበለት ባ፣ ሉባ፣ ዳን፣ ዳል፣ ዳን። ሕጂ እቲ ኣለፍ ብፀጋም ስለ ዝመፅእ ዘሎ ኩሉ ሻዕ ኣይለግብን እዩ። ሉበዳን። ሕጂ ሉመዘትን፣ ላም፣ ሉ፣ ሚም፣ ዛ፣ ናል ሕጂ ዛ። ሕጂ በበይኑ ስለ ዝፅሕፎ ዘለኹ ብዘየገድስ በበይኑ ዝፅሕፎ ኣለኹ። ኣየልግቦን እየ ዘለኹ። ክለግብ እንከሎ ግን እቲ ሕጊ ክመፅእ ናይ ዚን። እዚ ዘይ ምስ ሚም ክለግብ እዩ፣ ምስ እዚኣ ግን ኣይለግብን። ብየማን ዝመፅእ ይለግብ፣ ብፀጋም ዝመፅእ ኣይለግብ። ሉመዘትን። ኣብዚ ሕጂ ላም፣ ሃ፣ ብን። ሕጂ እዚ ሃ እዚ ብከምዚ ክፀሓፍ ኣይነበሮን፣ ብከምዚ ክፅሕፎ ነይርዎ። ከምዚ ሃ ከምዚ ክፀሓፍ ኣለዎ። እዚ ሃ ኣብ ማእኸል ዝመፅእ እዩ። በስ ኤኒሃው ለሃብን። ሕጂ ንውሰዶ። ንኺድ ኣብዚ ሕጂ ሉበዲን። ላም ከም ዘላ ከውርዳ፣ ካብዚ ላም ኣብዚ ከምፅኣ ሉ፣ ከምታ ዘላ ቅርፂ ናታ ላም ሉ። ባእ ኸ፣ ባእ ሕጂ ኣብዚ ነዋሕ ነይራ፣ ነዋሕ ነይራ፣ ላኣኑ በይና ስለ ዝነበረት። ኣብዚ ግን ምስ ካልእ ሓርፍ ትለግብ ስለ ዘላ ቦታ ድማ ስለ ዘይብለይ እንታይ ክገብራ ናይ እንሀለት እዚኣ ቦታ ሓፃር፣ ሓፃር እዚኣ ቦታ ከምዚኣ፣ እዚኣ ቦታ ናታ ከምዚ ነዊሕ ኣብ መጨረሽታ ክትመፅእ እንኮላ ወይ መጀመርያ ክትመፅእ እንኮላ እቲ ቦታ ዘለኒ ንዓ ነዊሕ፣ ማእኸል ግን የሕፅራ ኣለኹ እቲ ቦታ። ሉበ ኣበይ ኣሎ ሕጂ? ዳል፣ ዳል እንሀለ እዚ ዳል፣ ዳል። ሕጂ ዳል፣ ዳል፣ ዳል ምስ ባእ ይገጥም ኣሎ ወይ ይእሰር ኣሎ ወይ ይሕወስ ኣሎ። ምስ ኣለፍ ግን የለን። ኣነ ብፀጋም መፂኡ ኣሎ ኣለፍ። ሉበዳ፣ ሉበዳን፣ ክልተ ተንዊን ሉበዳን። ኣብዚ ኸ ከምኡ ድማ እንታይ ኣለኒ? ላም ኣለኒ። ላም ከም ዘሎ ክወርድ እዩ። ላም ድማ ምስ ሚም ይለግብ እዩ። ላኣኑ ሓደ ካብቲኦም ሽዱሽተ ሕሩፍ ኣይኮነን። ሚም እናሃለ፣ ሚም ሕጂ እግሪ ዝነበራ ሚም፣ እዚ ናታ እግሪ ኣልጊሰዮ። ኻላስ ሰጥ ኣቢለ ከምዚ ምስ ዘይ ከልግባ እየ። ሉመዛ። ሕጂ ሚም ምስ ዘይ ለጊቡ፣ ሉማ ምስ ዘይ ለጊቡ፣ ላኣኑ ብየማን ስለ ዝመፀት ሚም፣ ምስ ታእ ግን ኣይለገበን፣ ላኣኑ ታእ ብፀጋም መፂኣ ኣላ። ብፀጋም ዝመፅእ ሓርፍ ወልከም ኣይኮነን፣ ብየማን ዝመፅእ ወልከም። ሉመዛ። ለሃብ የለን፣ ካብቲኦም ሽዱሽተ ሕሩፍ ወላ ሓደ ሓርፍ ስለ ዘየለ ናይ ግድን ከልግበን እየን ብደይ የገድስ። ላ እናሃለ እዚኣ ሃ ከም ቁፅሪ 8 ማለት እዩ። ላሃ ዳሕራይ ባእ ሕጂ ቦታ ኣለኒ ንዓኣ ኣብ መጨረሽታ ስለ ዝመፀት ብፅቡቅ ገይረ ክፅሕፎ ነዋሕ ላሃቢን። ሕጂ ማእኸል ክትመፅእ እንከላ እያ እቲኣ ባእ ቦታ ዘይህባ እምበር ኣብ መጨረሽታ ቦታ ኣለዋ። ላሃቢን። ላ ከምዚ ገይረ ላሃቢን፣ ላሃቢን። መሰዲን፣ መሰዲን፣ ነኺረቲን፣ ነኣይሚን፣ ነኺረተን፣ ወጀደ። መሰድን፣ ነኺረተን፣ ወጀደ። ሚም ንበይና፣ ማ፣ ሲን፣ ሳ፣ ማሳ፣ ድን፣ መሰዲን፣ መሰዲን። ሕጂ ኑን፣ ኑን እንሀለ፣ መጀመርያ ኑን፣ ኑን፣ እዚ ርእሲ ናይ ኑን ንውሕ ላዕሊ፣ እዚ መጨረሽቱ ታሕቲ፣ በዚ ድማ ጎኑ ሕፅር ዝበለ ስፔስ ናቱ ንረኣዮ። ሕጂ ከምዚ እንተ ደኣ ክገብሮ ኮይነ፣ እዚ ስፔስ ኣብ መንጎ እዚ ክልተ ሓፂር እዩ። ኑን፣ ኑን ሓፂር እዩ። ባእ ሓፂር ኣይኮነን፣ ባእ ንውሕ ዝበለ እዩ። ና፣ ኻ እናሃለ፣ ኻ፣ ኺ፣ ናኺ፣ ራ፣ ናኺራ፣ ናኺረተን። ሕጂ ተን ንረኣዮ። ተን ንምንታይ ኣለፍ ዘይመፀ ምስዚ ክልተ ሓርፍ ኢልና፣ ብዝኾነ ክልተ ተንዊን ኣለፍ ክመፅእ ኣለዎ። ብጀካ ሓደ ሓደ ኢልና፣ ምሽ ሓደ ሓደ ኤክስኪዩዝ ዘለዎ፣ ካብአን ታእ መርቡጣ። ታእ መርቡጣ ኣለፍ ድሕሪኣ ኣይመፅን። ወላ ክልተ ፈትሓ ይምፃ እምበር ኣለፍ ኣብዚ ይመፅን እዩ። ንምንታይ ዘይመፅእ? ለኣኑ ኣየድልየንን እዩ። ኣነ ጠጠው እንተ ደኣ ክብል ኮይነ ኣየድልየንን እዩ እዚ ኣለፍ። ሕጂ ምሳን ኣበደን፣ ኣበዳ እብል፣ ነቲ ኣለፍ የድልየንን ነይሩ ከም መድ ጠጠው ንክብለሉ። ኣበደን ካብ ዝብል ኣበዳ እብል ኣለኹ። ኣብቲ ኣለፍ እዩ ዝምርኮስ ዘሎ። ኣብዚ ግን ነኺረተን እንተ ደኣ ጠጠው ክብል ኮይነ ኣየድልየንን እዩ ኣለፍ። እንታይ ክብል እየ? ነኺራ ክብል እየ። ነኺራ ክብል እየ። ቶታል ነቲ ኣለፍ ከልግሶ ስለ ዝኾንኩ ኣለፍ ዘምፅኦ ነገር የለን። ሕጂ እንተ ደኣ ታእ መርቡጣ ኮይና እሞ ክልተ ፈትሓ ኣይመፅን እዩ ኣለፍ ምስኣ። ነኺራ፣ ነኺረተን። ኣብዚ ኸ ወጀዳ፣ ወ፣ ጀ፣ ወጀዳ፣ ወጀዳ። ሕጂ ብሓደ ክንፍትን፣ ብሓደ ከርሲቭ ወይ ብሓደ ለጊቡ ዝመፅእ ኣፀሓሕፋ ክንፅሕፍ። በበይኑ ፅሒፍና ብሓደ። ሕጂ ሚም ከመይ ጌርና ኢና ክንፅሕፎ? ሕጂ ሚም፣ ሚም ኣብዚ እግሪ ነይርዎ፣ ኣብዚ ግን የለን። ከምዚ ክፅሕፍ ሚም ከምዚ መ፣ ብዚ ንታሕቲ ኣይወርደን እየ፣ ለኣኑ ምስ ካልእ ሓርፍ ክለግብ ስለ ዝኾነ። ሚም እንሀለ ኣብዚ፣ ሲን ከ፣ ሲን እንሀለ ኢልና ሰለስተ ስኒ፣ ሰለስተ፣ واحد، اثنين، ثلاثة፣ እንሀለ ሚም ፈትሓ፣ ሲን ፈትሓ፣ ማሳ፣ ዳሕራይ ኣብ ላም፣ ኣብ ዳል ክኸይድ እየ። ዳል እንሀለ ዳል፣ ዳል መሰዲን። ሕጂ እዚ ዳል እዩ። ላም ከይመስለኩም፣ ላም ከምዚ ክኸውን ኣለዎ። ከምዚ መፂኡ ላም ነዊሕ እዩ። ከምዚ ክኸውን ኣለዎ። ነዊሕ እዩ። እዚ ግን ዳል እዩ። ዳሕራይ ላም ኣብ መጨረሽታ እንተ ደኣ ክመፅእ ኮይኑ ከርቭ ብታሕቲ ከምዚ ከርቭ ኣለዎ። እዚ ግን የብሉን። ከምዚ ኢሚድየትሊ። ሕጂ እዚ ዳል እዩ። መሰዲን። እዚ ግን ላም እዩ። መሰሊን። ወላ ኣብ ማእኸል እንተ ደኣ መፂኡ እቲ ዳል፣ እቲ ላም ነዊሕ እዩ፣ ሽወያ ርእሱ ነዊሕ እዩ። ዳል ግን ነዊሕ ኣይኮነን። ከምዚ፣ ከምዚ መሰዲን። ነኺራ ሕጂ። ነኺራ ንውሰድ። ነኺራ ኣነ ከም ዝፈልጦ እቲ ኑን ንሕና ዝወሰድናዮ ከምዚ እዩ ነይሩ። ከምዚ፣ እዚ እዩ እቲ ኑን። ግን ሕጂ ብኻልእ ኣፀሓሕፋ ኣምፂእዎ ኣሎ እቲ ኑን። ብኸመይ ኣምፂእዎ ኣሎ? ከምቲ ባእ ብቐደም ዘምፅኦ ና ብኸምዚ ኣምፂእዎ ኣሎ። ብኸምዚ ዝፀሓፍ ኑን ኣሎ። ብኸምዚ ዝፀሓፍ ኑን ኣሎ። ቅርፂ ናይ ኑን። እቲ ኣፀሓሕፋ እቲ ኩፊ ገለ ገለ ዝብልዎ በብዓይነቱ። ሕጂ በዚ ኣፀሓሕፋ ኑን ብኸምዚ ኣምፂእዎ ኣሎ። ኑን ሕጂ ብኸምዚ ስለ ዘምፅኦ እዚ ኑን እዩ። ሓርፍ ኣብዚ ገይሩ ኣሎ። ና ኢልዎ። ኻእ፣ ኻእ፣ እዚኣ ኑን እያ። ካብዚ ናብዚ። እዚኣ ቅርፂ ናይ ኑን እዚኣ። እዚ ሓደ ቅርፂ፣ እዚ ሓደ ቅርፂ፣ እዚ ካልኣይ ቅርፂ፣ እዚ ነምበር 1፣ እዚ ካልኣይ ቅርፂ ናይ ኑን። ሕጂ እዚ ቅርፂ ኣምፂእዎ ኣሎ። ና ኻእ ኸ እናሃለት ኻእ ከም ዘላታ እዚኣ ኻእ፣ ኻእ። ሕጂ ኑን እዚኣ ቀዳመይቲ ኑን ቅርፂ፣ እዚኣ ካልኣይቲ ኻእ ቅርፂ፣ ናኺ፣ ዳሕራይ ምስ ራ ኣልጊብዋ፣ ናኺራተን። ከምዚ ገይርዎ ማለት እዩ። እዚ ኑን እዩ። ከምዚ ገይርዎ ኑን ና ኢሉ። ዳሕራይ ኻእ ከምዚ ገይሩ ኻእ ኺ ኢሉ። ዳሕራይ ራ ናኺራ። ናኺራት። ወጀዳ ኸ? ዋው። ዋው መጀመርያ ስለ ዝኾነ ምስ ሓደ ኣይለግብን እዩ፣ ንበይኑ ክወርድ እዩ። ዳሕራይ ብፀጋሙ ጂም ስለ ዝመፅእ ድማ ኣይለግብን እዩ ምስኡ። ዳሕራይ ዳል፣ ዳል ብየማኑ ጂም ስለ ዝመፅእ ክለግብ እዩ። ወጀደ። طيب፣ ወሰቀ፣ ወቀበ፣ ወለደ። ሕጂ ንወስድ ኣለና። ወሰቀ፣ ወሰቀ፣ ሰለስተ ሓርፍ። ወሰቀ። ወቀበ፣ ሰለስተ ድማ። ወቀበ። ወለደ፣ ሰለስተ ሓርፍ። ሕጂ ዋ፣ ሓርፍ ዋው፣ ዋው፣ ሓርፍ ሲን፣ ሰ፣ ሰ፣ ወሰ። ሕጂ ቃፍ፣ ሕፅር ዝበለ ወሰቀ። ኣብዚ ኸ ዋው፣ ቃፍ፣ ዝተባህሉ ንቃፍን ፋእ ሓደ መስል፣ ግን እቲ ማእኸሉ ኣብዚ ነዊሕ፣ ቃፍ ሓፂር እዩ፣ ከም ኑን እፅፍ ተብሎ ቀልጢፍካ፣ ስፔስ ኣይትህቦን ኢኻ። ወቀ፣ ባእ እናለ፣ ሕጂ ባእ ነዋሕ እያ፣ በዚ ከምዚ ኢሉ መፅእ፣ እዚ ነዊሕ እዩ። እዚ ናራይ ከምዚ ወቀበ። ዋው፣ ላም፣ ዳል፣ ወለደ። ሕጂ ከርስፍ ወይ ብሓደ ክንኣስሮ ነቲ ሕሩፍ በበይኑ ንገብሮ ዝነበርና፣ እዚ ንኽንለምድ ኢልና ኢና። ወሰቅ። ሕጂ እዚ ፀሓሕፋ ናይ ብሓቂ ክንመፅእ እንተ ደኣ ኮይና፣ ዋው ንበይኑ መፂኡ ኣሎ። ኣብ መጀመርያ ከም ዘሎ ክወርድ እዩ። ዋው፣ ዋ። ሲን ከ? ሲን ሕጂ ኣይለግብን እዩ ምስ ዋው። ንምንታይ? ብፀጋም ስለ ዝወርድ ዝመፅእ ስለ ዘሎ። ሲን ኣይለግብን እዩ ምስ ዋው። ለኣኑ ብፀጋም ናይ ዋው መፂኡ። ምስ ቃፍ ክለግብ ድዩ? ይለግብ፣ ይለግብ እዩ። ለኣኑ ሓደ ሕሩፍ ካብቲኦም ግሩፕ ናይ ዝለግቡ ሕሩፍ እዩ። ወሰቀ፣ ወሰቀ። ዋው ከ ሕጂ ከምኡ ድማ ዋው ንበይኑ መፂኡ መጀመርያ ከም ዘሎ ወርድ ኣሎ። ዋ። ቃፍ ይለግብ ድዩ ሕጂ ምስ ዋው? ኣይለግብን እዩ። ንምንታይ? ለኣኑ ብፀጋም መፅእ ኣሎ፣ ብፀጋም ናይ ዋው። ቃፍ ከ ምስ ባእ ይለግብ ድዩ? ይለግብዎ። ለኣኑ ካብቲኦም ዝለግቡ ሕሩፍ እዮም። ወቀበ። ወለድ ሕጂ ንህለ። ዋው መጀመርያ መፂኡ ከም ዘሎ ወርድ ኣሎ። ዋ። ቅድሚኡ ሓርፍ የለ፣ ገለ የለ። ዋ። ላም ከ ምስ ላም ይለግብ ድዩ? ንምንታይ ዋውን ላምን ዘይነልግቦ? ኣይለግብን እዩ። ንምንታይ? እቲ ሕጊ ይብል ብፀጋም ናይ ሓርፍ ናይ ዋው ዝመፅእ ኣይለግብን እዩ። Which is ላም ብፀጋም መፂኡ ኣሎ። ብየማን ግን ወላ ሓደ ሓርፍ የለን። ብኡ ኢና ጀሚርና ዘለና፣ ከም ዘሎ ወሪዱ ኣሎ። ላም፣ ላም ሕጂ ላም ምስ ዋው ኣይለግብን እዩ። ንምንታይ? ለኣኑ ብፀጋም ናቱ መፂኡ ኣሎ። ምስ ዳል ከ ይለግብ ድዩ? ይለግብ። ንምንታይ? ለኣኑ ብየማን ናይ ዳል መፂኡ ኣሎ። ወለደ። ሕጂ ኩሉ ሻዕ ብፀጋም ነቲኦም ግሩፕ ናይ ሕሩፍ ዘምፃናዮም ብየማን ናቱ ዝመፅእ ይለግብ እዩ፣ ብፀጋም ዝመፅእ ኣይለግብን እዩ። ወለድ። ወሀበ ሁመዘትን ሁዳ፣ ሁደን ወይ ሁዳ። ወሀበ፣ ዋ ናለ ዋው፣ ሃ፣ ባ፣ ወሀበ። ኣብዚ ኸ ሁ፣ ማ፣ ዘ፣ ትን። ኣብዚ ኸ ሁ፣ ሁዳ፣ ሁደን ወይ ሁዳ፣ ሁዳ። ሕጂ ነልግቦ ከርስፍ። ዋው መጀመርያ ስለ ዝመፀ ከም ዘሎ ክመፅእ እዩ። ዋ መጀመርያ ዝመፀ ሓርፍ ከም ዘሎ። ሃእ ኸ? ሃእ ሕጂ ምስ ባእ ከነልግባ። ሃእ ምስ ባእ እንተ ደኣ ከነልግባ ኮይና፣ ሃእ ከም ቁፅሪ 8 ወይ ከምዚ። ሃእ፣ ሃእ፣ እዚኣ ሃእ እያ። ሕጂ ምስ መን ከልግባ እያ? ምስ ባእ፣ ባእ እናሃለት። ነዋሕ፣ ወሃባ። ኣብዚ ኸ ሃእ፣ ብሃእ እጅምር ኣለኹ እናሃለ። ሁ፣ ሁ፣ እዚኣ ሃእ፣ ሁ፣ ሁ፣ ዳሕራይ ከ ምስ ሚም፣ እዚኣ ሚም፣ እዚኣ ከ ዘይ፣ ሁመዛ። ሕጂ ሁመዘቲን ታ ምስ ዘይ ኣይለግብን ኢላ ብፀጋም መፅእ ኣሎ፣ ምስ ሚም ግን ለጊቡ ብየማን ስለ ዝመፀ። ሁዳ። ሕጂ ዳል ኣለኒ ካብቲኦም ሽዱሽተ ሕሩፍ እቲ ናይ ስጋኢ ዝኾነ ሕሩፍ። ሕጂ ንርኣዮ ብየማን ዝመፅእ እንታይ እዩ? ዝለግብ እዩ፣ which is ሁዳ። ሓርፍ ናይ ሃ ዝመፅእ ኣሎ ብየማን ይለግብ እዩ ምስኡ። ሁ። ብፀጋም ዝመፅእ ያ ወይ ኣለፍ መቕሱራ ኣይለግብን እዩ። ሁዳ፣ ሁደን وهكذا። ኦኬ፣ ሰላሙ ዓለይኩም ያ ጀማዓ። ነዚአን ተሪፈን ዘለዋ ሕጂ ቁፅሪ ፔጅ ገፅ 29ን 30ን ኣብ ወብሳይት ከይድኩም ባዕልኩም ክትፅሕፍዎ ትኽእሉ ኢኹም፣ መለማመዲ ክኸውን ምእንትን። እዚ ሕጂ ኣብ tigrinyadawah.com/academy ኣብኡ ኣላ እዛ ሊንክ ክትረኽብዋ ኢኹም። ባዕልኩም ትፅሕፍዎ ትኽእሉ ማለት እዩ። ኦኬ፣ ወይ ዳውንሎድ ጌርኩም ነታ መፅሓፍ ፕሪንት ጌርኩም ወይ ድማ ኣብኡ ከለኹም ኣብ ስክሪን፣ ገሊኡ ሰብ መፅሓፍ ምሽ ኣለዎ ብስክሪን ብላፕታፕ ወይ ድማ ኣብ ቴሌፎኑ ክፅሕፎ ክእል እዩ። እዘን ክልቲአን ፔጅ ማለት እዩ። ኩሉ ዝፀሓፍናዮ ስለ ዝኾነ ሕጂ ፕራክቲስ ነቲ ተምሃራይ እዩ። ኦኬ፣ ባረከላሁ ፊኩም፣ ጀዛኩሙላህ ኸይረን። ሰላሙ ዓለይኩም ወረሕመቱላሂ ወበረካቱ።